ጉዱድ ወታደራዊ ዕስክርና ተጨወዮም ጸንሑ ሓደ ምክልኻል ስለያዞ ብሓሙሽተ ክልተ ገዳይም ተጋልልቲ መራሕቲ ጋንታን ሓደ ሃንደሳ ግንባርን ዝርከቦም 94 ወታደራት ጉጅለ ኤስያስ ተወዲቦም ብዘካየዶ ስግረዶብ ናብ ኢትዮጵያ ብሰላም ሰጊሮም ኣለዉ ከም ሓበሬታ ቤት ጽሕፈት ወጋሕታ ጨንፈር ኢትዮጵያ። ካብዞም ካብ ሰለስተ እዚ ግንባር ብዝተፈላለዩ ግንባራት ንስጡም ሓለዋ ድፍዖም እናበንጠሱ ናብ ስደት ወፂኦም ዘለዉ ወታደራት ብሜጀር ጀነራል ተኽለ ማንጁስ ናብ ኣህዱታት ድሕሪ ምውዛዕ ብደረጃ ግንባር ክነጥፉ ጸንሑ 44 ኣባላት ይርከብዎም። ብመሰረትዚ ብተኽለ ማንጁስ ካብ እትእለ ክፍለ ሰራዊት 184 ካብ ክፍለ ሰራዊት 216 ካብ ክፍለ ሰራዊት 236 ካብ ክፍለ ሰራዊት 281 ካብ ክፍለ ሰራዊት 379 ካብ ክፍለ ሰራዊት 572 ካብ ክፍለ ሰራዊት 313 ብድምሩ 44 ከምኡውን ብሜጀር ጀነራል ሃይለ ሳሙኤል ቻይና ካብ እትእለ እዚ ማእከል ሓደ ዓላማይ ክፍለ ሰራዊት ዝርከቦም 24 ብሓለቓ ስታፍ ኣብርሃም ዓንዶም ዓፋን እትእለ ካብ ዘላ እዚ ምብራቕ ድማ ክልተ መራሕቲ ጋንታን ሓደ ሃንደሳ ግንባርን ዝርከቦም 25 ኣባላት ብድምሩ 94 ወታደራት ዜጋታትና ናብ ኢትዮጵያ ኣትዮም ኣለዉ። እዞም ዜጋ ታት ክሰግሩ ከለዉ ንምግትኦም ዝዓለመ ካብ ኣገልግልቲ እቲ ስርዓት ብተኽሲ ጥኢት ዝተሓገዘ ፈተነ ዝተኻየደሎም ኮይኑ ኣብቲ ዝነበረ ኩነታት ድማ ሃፍቶም ሰልጠነ ፍሳሐ ዝተባሃለ ኣባል ክፍለ ሰራዊት 32 ቀዳማይ ብርጌድ ሳልሳይ ቦጠለኒ ሳልሳይ ሓይሊ ኣብ የማናይ ኢዱ ፎኪስ ማህረምቲ እኳ እንተጋጠሞ ብሰላም ከም ዝሰገረ ግን ተፈሊጡሎ። ቅድሚ ቁሩብ መዓልታት ኮርመናዕ ካብ ዝተዓለሙ ኣስታት 30 ዝኾኑ ኣባላት ጉዱድ ወታደራዊ ዕስክርና ነቲ ስርዓት ራሕሪሖም ናብ ኢትዮጵያ ከም ዝኣተዉ ገሊጽና ምንባርና ይዝከር። ማሪኑ
بس حبيبي ملقبه بس حبيبي